ሰላም ዝኸበርኩም ተዓዘብቲ፣ ንሎሚ ሰንበት 30 ጥቅምቲ ዝተዳለወ ዕለታዊ ዜና ስፖርት እንሆ። ክለብ ኤሪተል እትሳተፎ ዘላ ብቱር ደ ፋሶ ዝፍለጥ ናይ ዙር ውድድር ሎሚ ሰንበት እውን ብናይ ሳልሳይ መድረኽ ውድድር ቀጺሉ ነይሩ። ኤርትራዊ ተቐዳዳማይ ዘመንፈስ ሰሎሞን ድማ ካልኣይቲ ናይ መድረኽ ዓወቱ ኣመዝጊቡ። ኣብዚ ናይ ሎሚ መድረኽ ተቐዳደምቲ ካብ ጎርሲ ናብ ዚንያረ ዝተባህለ ቦታታት ኣብ ዝተዘርግሐ 171.5 ኪሎ ሜተር እዮም ተወዳዲሮም። ትማሊ ኣብ ዝተኻየደት ናይ ካልኣይ መድረኽ ውድድር ቀዳማይ ደረጃ ክሕዝ ክኢሉ ዝነበረ ዘመንፈስ ኣብዛ ናይ ሎሚ ውድድር እውን ብ4 ሰዓት 27 ደቂቕን 17 ካልኢትን ብዝኾነ ግዜ ቀዳማይ ተርታ ሒዙ ውድድሩ ፈጺሙ። ኣብዛ ናይ ሎሚ መድረኽ ካልኣይ ጀርመናዊ ቤንጃሚን ስትሩደር፣ ሳልሳይ ድማ ሆላንዳዊ ኣሪን ሆፍማን ኮይኖም። ካብ ኤርትራውያን ድማ ዮናታን ሃይሉ ሓምሻይ፣ ዳዊት ሃይለ ሻምናይ፣ ክብሮም መሓሪ መበል 19፣ በረኸት የማነ መበል 23፣ ሜሮን ኣብርሃም ድማ መበል 30 ተርታ ብምሓዝ ውድድሮም ፈጺሞም። ዘመንፈስ ሰሎሞን ኣብዛ መድረኽ እዚኣ ብመሰረት ዘመዝገቦ ዓወት ድማ ኣብ ሓፈሻዊ ናይ ግዜ ውድድር ካብ ራብዓይ ናብ ቀዳማይ ክድይብ እንከሎ፣ ዘመንፈስ ነቲ ብድሕሪኡ ተሰሪዑ ዘሎ ፖላንዳዊ ክዋስቶውስኪ ግረስጎርስ ብሰለስተ ካልኢት ይበልጾ ኣሎ። ካብ ኤርትራውያን ተቐዳደምቲ ድማ ኣብ ሓፈሻዊ ናይ ግዜ ውድድራት ሜሮን ኣብርሃም 15 ካልኢት ድሒሩ ሻድሻይ፣ ዮናታን ሃይሉ ድማ 20 ካልኢት ድሒሩ መበል 11 ደረጃ ሒዞም ኣለዉ። ኣብ ናይ ነጥቢ ውድድራት ዘመንፈስ ሰሎሞንን ዮናታን ሃይሉን 69 ከምኡውን 63 ነጥቢ ብምውህላል ቀዳማይን ካልኣይን ኮይኖም ይግስግሱ። ብደረጃ ጋንታ ኤርትራ ብሃገራዊት ጋንታ ቡርኪና ፋሶን ናይ ምክልኻል ክለብ ናይታ ሃገርን ብ20 ካልኢት ተበሊጻ ኣብ ሳልሳይ ተርታ ተሰሪዓ ኣላ። 10 መድረኻት ዝሓቁፍ ቱር ዲ ፋሶ ጽባሕ ብናይ ራብዓይ መድረኽ ናይ 126 ኪሎ ሜተር ውድድር ክቕጽል እዩ።